ወንጀል ዮሐንስ ምዕራፍ 20 ቁጥር 15 ክቡራን ህዝበ እግዚአብሔር ሎሚ ተረኺብናሉ ዘለና ቅዱስ ዕለት እግዚአብሔር አምላክና እነሆ ሰለስተ መዓልቲ ዝኣክል ን5,500 ዘመን ንደቂ አዳም ወሒጣን ዝነበረት መቃብር ነዚኣ አሸኒፉ ዝተንስኣሉ ዕለት እሞ እግዚአብሔር አምላክና ኣብዚ ዕለት እዝን ኣብ ሰዓት እዝን ኣብፅሑ ናይ ዕለት እዚ ተኻፈልቲ በረኸት ክገብረልና ስለ ዝፈቀደ ደጊምና ክብርን ምስጋናን ይኹኖ። እቲ ቃል መበገሲ ጌርናዮ ዘለና ሕጂ ኣብ ወንጀል ክንበበልና ከም ፀንሐ ኣብ ወንጀል ዮሐንስ ምዕራፍ 20 ካብ ፍቕዲ 1 ክሳብ ፍቕዲ 18 ዘሎ ቃል ክንበበልና ፀኒሑ። ወበእሁድ ሰንበት ጀሰት ማርያም መግደላዊት በጽባህ ሃበ መቃብር በዕለተ ሰንበት እሁድ ድማ ማርያም መግደላዊት ናብ መቃብር ጎይታናን መድሓኒናን ኢየሱስ ክርስቶስ ከደት ይብል። ኣብ ዝኸደትሉ ጊዜ እነሆ መቃብር ተኸፊቱ መግነዝ ድማ ብሓደ ወገን ተጠቕሊሉ ረኣየት ይብል። ኣብዚ ጊዜ እዚ እናጎየየት ብምኻድ ቅዱሳን ኣቦታት ሃዋርያት ናብ ዝነበርዎ ናብ ዝበፅሐት ይብል። ሃበ ስምዖን ጴጥሮስ ወሃበ ካልእ ረድእ ዝኩ ዘያፈቅሮ እግዚ ኢየሱስ ናብ ስምዖን ጴጥሮስን ጎይታናን መድሓኒናን ኢየሱስ ክርስቶስ ዘፍቅሮ ናብ ዝተባህለ ዮሐንስን ናብዚኦም ከደት ይብል። ናብዚኦም ከይዳ ድማ ነስእዎ ለእግዚእየ እሙስተ መቃብር ወኢየአምር ሃበ ወሰድዎ ንጎይታና ካብ መቃብር ወሰድዎ ኣበይ ከም ዝወሰድዎ ድማ ኣይፈልጥን በለቶም። ኣብዚ ጊዜ እዚ ጴጥሮስን ዮሐንስን ድማ ጎዮም ጎይታናን መድሓኒናን ኢየሱስ ክርስቶስ ተቐቢርዋ ናብ ዝነበረ መቃብር ከዱ ይብል። እንተኸዱ ግና በደሮ ለዝኩ ረድእ ዘያፈቅሮ እግዚ ኢየሱስ እነሆ ጎይታናን መድሓኒናን ኢየሱስ ክርስቶስ ዘፍቅሮ ዮሐንስ ድማ ንጴጥሮስ ቀዲሞ ናብ መቃብር በፅሐ ይብል። ኣብዚ ጊዜ እዚ ጴጥሮስ ስዒቡ መጺ ድማ ናብ መቃብር እንተኣተው ጎይታናን መድሓኒናን ኢየሱስ ክርስቶስ ኣብ መቃብር ዘየለ ጸንሖም ይብል። እነሆ መግነዙ ብሓደ ወገን መእረሚዩ ድማ ብሓደ ወገን ወዲቑ ረኸብዎ ይብል። ኣብዚ ጊዜ እዚ እናሓዘኑ ናብ ቤቶም ተመልሱ ይብል። ብድሕሪ እዚ ማርያም ቆመት ሃበ መቃብር እግዚ ኢየሱስ ማርያም ግና ኣብ መቃብር ጎይታናን መድሓኒናን ኢየሱስ ክርስቶስ ቆይማ ክትበኪ ጀመረት ይብል። ኣብዚ ጊዜ እዚ ክልተ መላእክት ተገሊጾም ኣወብእሲቶ ምንትኑ ያበኪየቺ ወመነ ተሃስሲ ኣንቲ ሰበይቲ እንታይ ኮን የብኪየክሎ ንመን ከትደሊ ኣለኸ ብምባል እቶም መላእክት ሓተትዋ ይብል። ንሳት ድማ ነስእዎ ለእግዚእየ እሙስተ መቃብር ወኢየአምር ሃበ ወሰድዎ ንጎይታይ ካብ መቃብር ወሰይዶሞ ኣበይ ከም ዝወሰድዎ ድማ ኣይፈልጥን የበለቶም። ንሳ ዝመፀት ብልማድ ናይ እስራኤላውያን ንዝሞተ ሰብ ኣብ ሳሳይ መዓልቲ ሽቱ ስለ ዝቐብዎ ዝነበሩ ሽቱ ንኽትቀቢ ኢላ መፅያ። ኣብዚ ጊዜ እዚ ግና እነሆ ናይ ጎይታናን መድሓኒናን ኢየሱስ ክርስቶስ ጽላሎት ኣብኣ ስለ ዝዓለበ ንድሕሪት ገጻ ግልጽ በለት ይብል። ኣብዚ ጊዜ እዚ ጎይታ ድማ መሊሱ ቅዱሳን መላእክት ኣቐዲሞም ንዝሓተትዋ ሕቶ ሓተታ ይብል። ኦ ብእሲቶ ምንትኑ ያበኪየቺ ወመነ ተሃስሲ ኣንቲ ሰበይቲ እንታይ ኮነ የብኪየክሎ ንመን ከትደሊ ኣለኸ ብምባል ሓተታ ይብል። ወላቲ ሰመሰላ ኣቃቤ ወይኒ ንዓኻ ግና ሓላዊ ኣታኽልቲ መሰላ ደኣ እምበር ጎይታናን መድሓኒናን ኢየሱስ ክርስቶስ ኣይመሰላን። ኣብ ቅዱሳት መጻሕፍቲ ብዙሕ ጊዜ ከም ዝተነግረ ጎይታናን መድሓኒናን ኢየሱስ ክርስቶስ ከምዚ ይመስሎም ነበረ ተባሂሉ ከም ዝተነግረ ንማርያም መግደላዊ ድማ ሓላዊ ኣታኽልቲ ወይኒ መሰላ ይብል። እዚ ማለት ንጎይታናን መድሓኒናን ኢየሱስ ክርስቶስ ወይመስሎም ወልደ ዮሴፍ ወዲ ዮሴፍ ይመስሎም ነበረ ተባሂሉ ከም ዝተነግረ ገሊኣቶም ወዲ ዮሴፍ ይመስሎም ነበሩ ከም ኣይሁድ ዝኣመሰሉ። ገሊኣቶም ድማ ኤልያስ ይብልዎ ንኤልያስ የምስልዎ ነበሩ። ገሊኣቶም ሙሴ ይብልዎ ንሙሴ የምስልዎ ነበሩ። ገሊኣቶም ዮሐንስ መጥምቅ ይብልዎ ንዮሐንስ መጥምቅ ድማ የምስልዎ ነበሩ። ንማርያም መግደላዊት ግን ኣቃቢ ኣታክልቲ ወይኒ መሰላ ይብል። ኣብዚ ጊዜ እዚ ኣምበኣር ጎይታናን መድሓኒናን ኢየሱስ ክርስቶስ ማርያም ብምባል ብስማ ጽውዓ። ማርያም ድማ ማርያም ዝብል ቃል ምስ ሰምዐት ረቡኒ መምህር ብምባል መለሰትሉ። ኢትልክፍኒ እስመ ኣዲ ኣረኩ ሃበ ኣቡየ ወአቡክሙ ናብ ኣቦይን ናብ ኣቦኹምን ዓረኩን እሞ
ኣይትተንክፍኒ ብምባል ንማርያም መግደላዊት ተዛረባ ስለ ቃላቱ ልዑለ ባህሪ እግዚአብሔር አምላክና ክብርን ምስጋናን ይሁንና ስለዚህ ክቡራን ህዝበ እግዚአብሔር ናይ ማርያም መግደላዊት ብኽያት ናይ ማርያም መግደላዊት ሐዘን እንታይ ነበረ እንተተባህለ ንጎይታናን መድኃኒናን ኢየሱስ ክርስቶስ ኣብ መቃብር ስለ ዘይረኸበታ ክብርን ምስጋናን ንዑ ይሁንና እግዚአብሔር አምላክና መቃብር ሒዝዎ ዝተርፍ አምላክ ኣይኮነን ዮሴፍ እኳ ብዝሙት ንዝሓተቶ ሰይቲ ጲጢፎራ ክዳኑ ገዲፍላ ወፂዩ ጎይታናን መድኃኒናን ኢየሱስ ክርስቶስ ድማ ምሳይ ደቅስ ንዝበለቶ መቃብር መግነዙ ገዲፍላ ወፀ ኣብዚ ጊዜ እዚ ኣምባር ማርያም ነዚ ነገር እዚ ዘይተረድአት ነዚ ነገር እዚ ዘይሓሰበት ስለዚ ከዓ ክትሓዝንን ክትበክን ተራእያ እግዚአብሔር አምላክና ጎይታናን መድኃኒናን ኢየሱስ ክርስቶስ ብዙሕ ጊዜ ንቅዱሳን ኣቦታትና ሐዋርያት ኣብ ሳልሳይ መዓልቲ ከምስተንስእ ብቃሉ ምሂርዎም እዩ ብቃሉ ጥራይ ዘይኮነ ምሳሌ መሲሉ ዮናስ ኣብ ከርሲ ዓሳ 3 መዓልትን 3 ለይትን ከም ዝተቐመጠ ወዲ ሰብ ድማ ኣብ ውሽጢ መቃብር 3 መዓልትን 3 ለይትን ክቕመጥ ብምባል ነጊርዎም ነይሩ እዩ ቅዱሳን ኣቦታትና ሐዋርያት ይኹን መግደላዊት ማርያም ነዚ ናይ ጎይታና ቃል እዚ ክርድዎ ኣይከኣሎም ክፉኣት ዝኾነ ኣይሁድ ግና እንሆና ጲላጦስ ብምኻድ ሰማይናሁ ለዝንቱ መስሓቲ እንዝሃሎ ብህያው ከማ መሳልስ ዕለት ይትነሳ ይብየ እዚ መስሓቲ ገና ብዘመን ህይወቱ እንከሎ ኣብ ሳልሳይ መዓልቲ ክትንስእ የኽብል ሰሚዕናዮና እሞ ንመቃብሩ ሰራዊት ግበረሉ ብምባል ኣይሁዳውያን ናይ ክርስቶስ ትንሣኤ ክዝክሩ እንከለዉ ማርያም መግደላዊትን ሐዋርያትን ግን ናይ ክርስቶስ ትንሣኤ ዘንጊዖም እሱ ስለ ዝኾነ ድማ ጎይታ ንማርያም መግደላዊት ኢትልክፍኒ ብምባል ዝተዛረባ ኣይትተንክፍኒ ብጥርጣረ እነሆ ብከምዚ ዝበለ ሕልና ኣይትተንክፍኒ ብምባል ንማርያም መግደላዊት መለሰላ ይብል ስለዚ ክቡራን ህዝበ እግዚአብሔር ከም ማርያም መግደላዊት ኮይና ሓዚናሉ ዝነበርና ዘመን ኣብቂዑ 5500 ዘመን አዳም ሓዚንሉ ዝነበረ ዘመን ኣብቂዑ ሔዋን ዝሓዝነሉ ዝነበረ ዘመን ኣብቂዑ ፈቀደ እግዚ ያገዞ ለአዳም ህዙነ ወትኩዘ ልብ ወያግብኦ ሃበ ዘትካት መንበሩ አዳም ሓዚኑን ተኪዙን ዝነበረ አዳም ነዚ ናብ ዝቀደመ ቦቱ ናብ ዝቀደመ ርስቱ ክመልሶ ፈተወ ተባሂሉ ቅዱስ ኤፍሬም ሶርያዊ ኣብ ናይ ሶኒ ውዳሴኡ ከም ዝገለጾ እግዚአብሔር አምላክና ቀደም ናብ ዝነበረት ርስትና ገነት መንግስተ ሰማያት ክመልሰና ፈቂዱ እኳ ዳ ከማን መሊስና ይሞ ከም ማርያም መግደላዊት ሎሙን እንተኾነ ምንቱን ያበክየክሙ እንታይ ኮነ ይብክየኩም ኣሎ እናበለ ይሓተናሎም እግዚአብሔር አምላክና ድሕሪ ደጊም ንብዓት ካብዕንትና ብኽያት ድማ ካብ ገጽና እግዚአብሔር አልዩ ሰላምን ቅሳነትን ሂብና ይሞ ይኩን ፍስሐ ወሰላም እናበልና ድማ ንምስክር ኣለና እግዚአብሔር አምላክና አውደ ዓመትና ዝተባረኸን ዝተቀደሰን ይግበረልና ስለዚ እግዚአብሔር እዛ ዕለት እዚኣ ሓዘን ካብ ደቂ አዳም ዘርሓቀላ እዛ ዕለት እዚኣ ሙስና መቃብር ዘጥፋኣላ እዛ ዕለት እዚኣ ንሲኦል ጥራያ ዘትረፈላ ዕለት እያ ከምዚ ብምባል እንሆ አባ ቢንያምን ዝተባህለ ናይ ቤተ ክርስቲያንና ኣቦ ገሊጽሎ ሃይማኖት ኣቦ ምዕራፍ 89 እስመ ውእቱ እግዚአብሔር ዘአስተሃፈረ ኃጢአት በዲበ ምድር ይሉ ንሱ ንኃጢአት ኣብ ምድሪ ዘሕፈረ እግዚአብሔር ይሉ ወሰዓረ መርገመ በዲበ ዕፀ መስቀል ኣብ መስቀል ንመርገም ዝሰዓረ ንሱ እዩ ወነሰተ ሙስና በውስተ መቃብር ኣብ መቃብር ምብስባስ ዘፍረሰ ዘብጥፈ ንሱ እዩ ወአብጠለ ሞተ በውስተ ሲኦል ይሉ ኣብ ሲኦል ምማት ድማ ደው ኣበለ ይሉ ማርያም መግደላዊት መቃብር ጥራዩ ኮይኑ ምስራየቶ ሰንቢዳ ጥራይ ዘይኮነ ንጎይታ ኣብ ዘይምርካባ እንሆነ ሐዋርያት ከይዳ ከም ዘይረኸበቶም ንገራቶም ማርያም መግደላዊት ናይ መቃብር ጥራዩ ናይ ምትራፉ ኣሰንቢድዋ ንሲኦል እንተ ትወርድ ነራ ነፍሳት ኣብ ሲኦል ዝነበሩ 5500 ዘመን ካብ ሲኦል ወፂኦም ሲኦል ቤና ተሪፋ ምርኣየት ነራ ካብ ኣብ ምድሪ ዝረኣየቶን ላዕሊ ኣብ ሲኦል ትሪኦ ነገር ማዓበየ ነይሩ ስለዚ ከዓ እግዚአብሔር አምላክና ነዚ ናይ ምድሪ ነገር ኣብ መቃብር ጥራያ ምትራፋ ሪኣን ዝሓዘነት መግደላዊት ማርያም ኦብእሲቶ ምንቱን ያበክየች ብምባል ሓተታን መለሰላን እሞ እግዚአብሔር አምላክና እነሆ ሓዘን ልብናን ጓህ ልብናን ካባና አርሒቁ ዘመኑ ናይ ሰላም ዘመኑ ናይ ሓጎስ ዘመን ክገብረልና ቅዱስ ፍቃዱ ይሁነልና ወላቲሰ መሰላ ከመ አቃቤ ወይን ውእቱ ይሉ ይገርም እዩ ንማርያም መግደላዊት ሓላዊ ኣታኽልቲ ወይን መሰላ ይሉ ይገርም እዩ አዳም ኣብ ገነት እንከሎ አዳም ኣበይ ኣለኻ ኢሉ ኣብ ማእኸል እፀዋት ናይ ገነት ዝደልዮ በዓል ኣታኽልቲ ወይን ዝተባህለ እግዚአብሔር ንሱ እዩ ማርያም መግደላዊት
ተጋጊያ እኳ ሓላዊ አጸደ ወይን እንተ መሰላ ትኽክለኛ መልክዑ ግን እግዚአብሔር አምላኽና ሓላዊ አጸደ ወይን እዩ አጸደ ወይን ዝተባህሉ ድማ ንሕና ኢና ትንቢተ ኢሳይያስ ምዕራፍ 5 ግንጽል አቢልና እንተዳሪና አጸደ ወይን ሎቱ ለፍቁር ንፍቁር ንእግዚአብሔር አጸደ ወይን ነበረ ይብል ንዑ ንአጸደ ወይኑ ድማ መካበቢያ ገበረሉ ካብ ማእኸሉ እሾኽ አለየሉ ድኹዑ ገበረሉ እንሆ አጸደ ወይኑ ድማ ክፈሪሉና ተጸበየ እንከሎ ንሱ ግና እሾኽ አቆለ ይብል ምንተ እንከ ይረስዮ እግዚአብሔር ነዛ አጸደ ወይኑ እንታይ ኮንኩ ገብሮ ይተባሂሉ ከም ዝተነግረ ባለ አጸደ ወይኑ ዝተባህለ እግዚአብሔር አምላኽና ንማርያም መግደላዊት ባለ አጸደ ወይኑ መሰላ ዝተባህለ ትኽክለኛ መምነት ናይ ጎይታናን መድሓኒናን ኢየሱስ ክርስቶስ ያ አጸደ ወይኑ ዝተባህለት ቤተ ክርስቲያን ዘላቶ ማይ ዝተባህለ ደሙ ዘለዎ መኾስኮስ ዝተባህለ መስቀል ዘለዎ ንምእመናን ብከምዚ ዝበለ መንገዲ ኮስኪሱ ፍረ ቅድስና ዝጽበብ ካብ ምእመናን ፍረ ናይ ቅድስና ዝደሊ እግዚአብሔር ንሱ ብሓቂ ሓላዊ አጸደ ወይኑ እዩ ስለዚ ክቡራን ህዝቢ እግዚአብሔር ኣብዛ ዕለት እዚኣ ቅድስት ቤተ ክርስቲያንና አጸደ ወይን ባለ አጸደ ወይን ዝተባህለ እግዚአብሔር አምላኽና ፍረ ደሊና አባታትና ይመላለስን ይመጽን ኣሎ ከምታ ወንጌል ሉቃስ ምዕራፍ 13 ዝተነግረ ግና እግዚአብሔር አምላክ ናባና ፍረ ደልዩ ኣብ ዝመጸሉ ጊዜ ፍረ ዘይብልና ከይንጸንሕ ንጠንቀቕ ከመይ እንተ ተባህለ ናብታ ወይ አትክልቲ ወይኒ መጸሞ ካብኣ ድማ ፍረ ደለየ ይብል ፍረ ግን ኣይረኸበን ነቲ በዓል ሓላዊ አትክልቲ ወይኒ ድማ ግዝማ እንከሰ ከመይ ታጽርእ ምድረነ ምድርና ንኸይተጥፍእ ካልእ መታን ክትተኽለሉ ነዛ ተኽሊ እዚኣ ግዘማ ቁረጻ ብምባል ኣዘዞ ይብል እቲ በዓል ሓላዊ አትክልቲ ወይኒ ግን ጎይታ ነዛ ዓመት እዚኣ ግደፋ ኣነ ድማ ክኹስኩሳን እንሆ ድኩዑ ክገብረላ ማይ ድማ ከስትየ ንዓመታ ድማ ፍረ እንተፍረየ ጽቡቕ እንተ ዘየፍረየ ድማ ንቆርጻ ኢሉ ከም ዝተነግረ እግዚአብሔር አምላኽና እንሆ በአማላድነት ቅዱሳን ገይሩ ኣብ ዕድሜና ዕድመ ወሲኹ ዝህበና ፍረ ንኽንፈሪ እሞ ዮሐንስ መጥምቅ እንሆ ወኩሉ እፅ ዘይፈሪ ፍርየ ሰናየ ይገዝምዎ ወውሰ እሳት ይወድይዎ ኩሉ ጽቡቕ ፍረ ዘይፈሪ ግና ይቆርጽዎ እሞ ናብ እሳት ድማ ይድርብይዎ ከም ዝተባህለ ተኽሊ ብዝተመሰለ ሰብነትና እግዚአብሔር ፍረ ናባና ኣብ ዝመጸሉ ፍረ ንኽርከቦ ናይ እግዚአብሔር አምላኽና ቅዱስ ፍቓዱ ይኹነልና ካብ ዘመኑ ካብ ዘለናዮ ዘመን ኣትሒዝና ንእግዚአብሔር ዝበቅዕ ህይወት ንኽንፈሪ እግዚአብሔር አምላኽ ይርዳአና ሓዘን ናይ ዝተባህለ ናይ ሓጢአት ዘመን ኣብቂዑ ሓጎስ ናይ ዝተባህለ ናይ ጽድቂ ዘመን ክገብረልና እግዚአብሔር አምላኽና ቅዱስ ፍቓዱ ይኹነልና ዝነጠበ ዝጎደለ ብኣፍቲ ጓሃን መላእክት ያርመልና እግዚአብሔር አምላኽና ብምሕረቱ ቅድስት ድንግል ማርያም ኣዴና በአማላድነታ ቅዱሳን እግዚአብሔር ብተራዳእነቶምን ጸሎቶምን ኣይፈለዩና ኦ ብእሲቶ ምንትኑ ያበክየቺ ኣንቲ ሰበይቲ እንታይ ኮነ የብክየክሎ ወንጀል ዮሐንስ ምዕራፍ 20:15 ስብሃት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክብሩ ሃያል